هذه إذاعة إرنا. سلام كبرى سمعتي كاب سرح وصا خوين زلو منقد داير إرترا داقم ناب بررا نملاسو يسرح للو لومي سولوس عسرا تقمتي بجمر وورلد تور فولتا تشيكليستا اسبانيا كلت إرتراوين كساتو فيهم بزي كازي تساتفو إرتراوين أب علماو مدرخ إبراهيم عمر أبال بايتو نيوزيلاند كوينو تماريسو أبا موسى زرعي دما ناي كبري ناي دوكتريت معرق تواهيبوم زبلو أرستات كندسسينا مبال 24 كفال زانتاي ما كلن مدب سبورتن ناي ساعت زي كندي تحستوتات نايو سناي مكتال. هذه إذاعة إرنا. ناب زرزر زينا مس نسجر دما مس لبدا كورونا فيروس تتحيزو بخراي زمصن كلت نفرتي اب جاراج عشغو صنحي منقد داير إرترا داقم ناب بررا نمملاس يسرح كم زلو تحبيرو دحرنا صنت بسم طراي زقومه منقد داير إرترا اب كلت شحن سلستن بحنت نفاريت مجمريا اوانو ناي مغعزيا بررا كهب كاب جمرلو كساب زوانزي بوحدو 4 غزي كاب سراح دويليو اورات انقناي زدما سان بقع محدرا مخانو كيلاتات بتدغاغامي كليصوميوم اتمنقد اير كاب كلتاشن 12 ندحر كاب يان اير نا يوكرين ايرباس زعينتا نفاريت بخريامتيو اغلغلوت كهبكون تجمره هاغرات اوروبا وحسنت يبلان بمبال نابكل ايرن كيتاتو كلكلنين يخون برت منقد اير مس كالوت ناشو تكالات مشراخ كم دبي سودانن جبتن زامسلا هاغرات كبر صنيحيو مس ኢትዮጵያ ድሕር ዝተጀመረ ርክብውን እቲ መንገዲ ኣየር ናብ ኣዲስ ኣበባ በረራታት ከም ጀመረ እኳን ተሓበረ ነዊሕ ታሪክ ብዘለዎን ኣብ ኣፍሪካ ሓደ ካብ ብሉጻት መንገዲ ኣየራትን ብዝኾነ መንገዲ ኣየር ኢትዮጵያ ተዋሒጡ ካብ ሚያዝያ 2020 ኣትሒዙ ድማ ብሰንኪ ለበዳ ኮሮና ቫይረስ ነጥፈታቱ ደው ድሕር ምባሉ ኣብ ዝዋን እዚ ድሕሪ 7 ወርሕ ዳግም ንምብጋስ ፈጸምቲ ኣካላቱ ኣኼባታት የካይዱ ምህላዎም ተፈሊጡ መንገዲ ኣየር ኣብ ሓድሽ ዓመት 2021 ናብተን ኣቐዲሙ መስመር ዝነበሮ ሃገራት ዳግም በረራ ንምጅማር መደብ ከም ዘለዎዮም እቶም ነዚ ሓበሬታ ዝለኣኹ ምንጭታት ዘንፍቱ ሎሚ ሶሎስ 10 ጥቅምቲ ኣብ ጅምር ወርልድ ቱር ቮልታ ቺክሊስታ እስፓኛ ናትናኤል ብርሃንን መርሃዊ ቅዱስን ክሳተፍዮም እዞም ንፈረንሳይት ጋንታ ኮፊድስን ካዛክስታናይት ጋንታ ኣስታናን ዝውክሉ ተቐዳደምቲ ኣብዛ 18 መድረኻት ዘሎ ናይ 2882.8 ኪሎሜትር ርሕቀት ክሽፍኑ እዮም ኣብ ሻምፒዮን ዓለም 2020 ከምውን ጂሮ ዲ ኢጣልያ 2020 ብሰሪ ናይ ቪዛ ጸገም ካብ ምስታፍ ዝተሰናኸለ ናትናኤል ጋንቱ ኣቐዲማ ምድላዋታ ብምጅማራ ካብ ቮልታ እስፓኛውን ብተመሳሳሊ ጸገም በኺሩ ነይሩ ይኹን እምበር ኣብ ቮልታ እስፓኛ ንኽወዳደር ተመሪጹ ዝነበረ ወዲ ጋንቱ እስፓኛዊ ሄሱስ ሄረርዳ ብሕማም ኮቪድ-19 ስለዝተጠቕዐ መተካቱ ናትናኤል ካኣቱ ክኢልሎ ወዲ 19 ዓመት ናትናኤል ቅድሚ ሕጂውን ኣብ ቮልታ እስፓኛ 2 ግዜ ኣብ ጂሮ ዲ ኢጣልያ 2 እዋናት ከምውን ኣብ ቱር ዲ ፍራንስ 2 ግዜ ተቐዳዲሙ ብምንባሩ ናይ ሕጂ መበል 7 ተሳትፉ ኣብ ውድድር ግራን ቱር እዩ ኣብ ቱር ዲ ፍራንስን ጂሮ ዲ ኢጣልያን ሓደ ግዜ ዝተወዳደረ ወዲ 26 ዓመት መርሃዊ ቅዱስ በወገኑ ኣብ ቮልታ እስፓኛ ን5 እዋን እዩ ክቀዳደም ብሓፈሹ ድማ 7 ውድድራት ግራን ቱር ይሳተፋሎ ማለት እዩ ኣብ ክንድቲ ልሙድ 21 መድረኻት 18 መድረኻት ጥራይ ሒዙ ቀሪቡ ዘሎ ቮልታ ቺክሊስታ እስፓኛ 8 ሕዳር ኣብ ከተማ ማድሪድ ከዛዘም እዩ ኣብ ዓለማዊ መድረኻት ተሳትፎን ዓወትን ካልኦት ኤርትራውያን ምስ ንርኢ ድማ ኤርትራዊ መበቆል ዘሎ ኢብራሂም ዑመር ኣብ ኒውዚላንድ ብቐዳም 17 ጥቅምቲ ኣብ ዝተኻየደ ሓፈሻዊ ምርጫ ኣባል ባይቶ ኮይኑ ተመሪጹ ኣባል እቲ ኣብ ኤርትራ መወዳእታ ዘይብሉን ተጣበቕቲ ሰብኣዊ መሰላት ድማ ምስ ዘመናዊ ባርነትን ዝጽብጽብዎ ሃገራዊ ኣገልግሎት ዝነበረ ኢብራሂም ዑመር ከም ኩሉቲ ስደት ዝመረጽ ኤርትራዊ መንእሰይ ኣብ 2003 እዩ ካብ ሃገር ወፂኡ ኣብ ኒውዚላንድ ኣብ ማሕበራውን ፖለቲካውን ንጥፈታት ሃገር ብዝለዓለ ክዋሳእ ድሕሪ ምጽናሕ ድማ ኣብዚ ሳልስቲ እዚ ኣብ ዝተኻየደ ምርጫ ንሰልፊ ዕዮ ብምውካል ተወዳዲሩ ኣባል ባይቶ ንምዃን በቒዕሎ ኣብ ካልእ ዜና ድማ ንመሰል ስደተኛታት ኣብ ምጥባቕ ንነዊሕ ዓመታት ልዑል ግደ ዘበርከቱ ኤርትራዊ ካህን ኣባ ሙሴ ዘርኣይ ኣብ ስዊዘርላንድ ካብ ትርከብ ዩኒቨርሲቲ ሉዛን ናይ ክብሪ ዶክትሬት ማዕረግ ተዋሂቦም ኣብ ኢጣልያ ዝመደበሩ ኣካየዲ ስራሕ ማሕበር ኣጀንሲ ሓበሽያ ዝኾኑ ኣባ ሙሴ ዘርኣይ ኣብ ሊብያ ሕማቅ ኩነታት ንዝወደቑን ኣብ ባሕሪ ድማ ናይ ምጥሓል ሓደጋ ንዘንጸላልዎምን ዜጋታት ኤርትራ ኢትዮጵያ ሱዳን ሶማልን ካልኦትን ብምርዳእ ዝተፈልጡ ካህን እዮም ዜና ተፈጺሙሎ መበል 24 ክፋል ዛንታ ኢማኩሊ ክስዕብ እዩ ናብ ወይኑ ስሌማን
إيما كلي ناي قدايات قداي كاب هلكيت رواندا ناي استرفت قوالا يستيت تاريخ صحفتي إيما كلي إيلي باقيزا مس ستيف أوين ترقامي ممبر فقر الآياء معرف أسرنا 4 مهلوات يقرأ مبال سدراي أم محرتي እግዚአብሔር تعقيبهم منبارهم እኳ እንተፈለጥኩ ናፍቆተይ ክፈኸሰለይክን ኣይከኣለን ኣቀታትሎኦም ብዝዘክርኩ መጠንካ ብርቱዕ ቃንዛ እገብረለይ ነበረ ምሸት ከኣ ካብ ዘቃንዛዚ ክገላገል እጽሊ ነበርኩ እግዚአብሔር ነቲ ድቃስ ዝኸለአንን ዘባዕገገንን ቃንዛ ክልግሰለይ ጸለኹ ቁርብ እኳ እንተደንጎየ كم وترو جزي بعد أزيودن كزخنا حلم جيرون حتى يملسلي كم زي بهليكوبتر نابرركو بلع لجزانا أبزبر اللوز نبركو كويني وزرعيني أبحدث المادة بنا أتمو ندي نبوين دماسن فيانن أبلع لي أبسماي سعدازن تبارق كدان تخدينهم الرأيني اتزن تبارق أوز نبرو برهن كابهم حليفو نتخبابيهم نتشفينو الناس نبرا دبناون شفينو نبرا مسؤوم تتحوسكو مثلني اتحلمي درجة قهدي كم ممسالو استلعلي ني أكلاتهم مقوتن ني إداهم مدهساسن كسما أروخ ألكو أزي كم محقوسي استلعلي أب هواهو سعساكو دماسن حوي زنت أبارق صعدا كمتشان سمياو سرن كيرو نيرو بأسي حقوس منفس اتلمود دسب بالفشوخ تقولك كسلي أبوين الدين فيهنن كأ إتني إتتحاحيزهم بدحريقوت أتقويلهم برهانهم إنان تبارقو إما كلي أبزو خينا مغنيات حقوسك خنكون خل مخنا طبقي بلني دماسن حوي كتسيلو خا ننوح اوان تكيس كن بحي خنيخ إذا دو كتب لي لك إذا زلونا يوبوت خطبق رأي أمو كم يحقوسات كم زلنا هي رأيك يلن دي كم نساق زلنا غير كم حساب انتزي قدي فكيو نابت حديقنا يوز مزانا أنزاك نملس كتقدد ناخي كساب كندي كنت نافقنا فلتي كن نابت زحلفنا يوم مكراخ نملس تدليل ناريخي نانو دامسن حوي بلكو عويلي كم مع قوقرتي نيحاقوس نبعات النازاريخا أي تمتو أنا እግዚአብሔር ዘመደበለይ ጉያ مسوداكو كمتقكمي كنت بيكينا أيما كل حفتي حجي لب خزانني نتو ما نصارنا خفات فتصمو تفكر يمن يقرا ختبلو من عليكي كسيلوم من العلقتهم كخدو دحر مصناح مثلهم إنها سسي نسماي أتو إذن ناخونا كله أنا جنا قبل الجزانا إذن بنبركو اتدبنا يخون إذا هليكوبتر كن أي نبرون أنا يلك كم ركبي أملا عدنا إذن بنبركو بالعلي جزا باستر بالعلتي معسكر فرنساويان بالعلتي جاكتات وحيزن نايتاو قبتها قري قبل رواندا انسافف نبركو كابتني حزن جنقة سحبت تناقفي حرا خويني بتحقوس كزمر جمركو كابوش تلبي إزمرن
اتقالات بتحقواس أوصن نبركو اتا مزمور بأنقا كينيا رواندا ميوامي شويرما اتبل كوينا تركما خا እግዚአብሔር ስለቲ ክንርድኦ ዘይንኽእል መጠን ፍቕርኻ ነመስግነካ ማለት እዩ ድምፀይ ልዕሊ ዓቐን ዓው ስለ ዝበለየ ንስድራ ሳራ ካብ ድቃስ አንቃሕክዎም ከባቢ ፍርቅለይቲ ስለ ዝነበረ ኣደ ሳራ ሓሚሜ ብኽትረስኒ ዘተፍትፍ ዘለኹ ስለ ዝመሰላ እናጉየት መፀትኒ ካብታ ለይቲ እቲኣ ጀሚሩ ንባዓተይ ደበለ ጓሄይ ድማ ገደፈኒ ብዛዕባ ስድራይ ምቑዛም ከዓ ገደፍክዎ ኩሉ ግዜ ከም ዘፍቅሮምን ከም ዝሓስነሎምን ርድእ እኳ እንተኾነ ብዛዕባቲ ክሞቱም ከለዉ ዘሕልፍዎ ስቃይን ምጭናቕን ግን ሓደግክዎ እግዚኣብሔር በቲ ዝሓለምክዎ ሕልሚ ገይሩ ኣብ ቃንዛ ዘይብሉ ቦታ ተቐሚጦም ከም ዘለዉ ኣርኢኒዩ ካልኣይ ግዜ ዓዲ ክበፅሕ ከም ዘለኒ እውን ኣብ ሕልመይ ተራእየኒ ድሕሪ ገለ ሰሙናት ምስ ኮሎኔል ጉዬ ደጊመ ንገዛ ገጽ ጉዕዞ ጀመርኩ እዛ ጉዕዞ እዚኣ ግን ብሄሊኮፕተር ዘይኮነቲ ብመኪና እቲ ብንእስነተይ ዘስተማቕሮ ዝነበርኩ ቅርጻ መሬት ኣብዚ ግዜ እዚ እቲ ፀፅብቑ ዝኽርታት ክዝክረሉ እንተዘይኮይኑ ኣይስቆምቆምኩን ምስ መሓዙተይ ናብቲ ናይ ኣደይ ግራት ባናናን ኣብ ጎቦ ዝተተኽለ ቡናይ ቦይን ዘወርበልኩ ንሓትነታተይ ደገ ምውፃእ ዘይፍርህን እንተኾይኑስ ብኡኡ ክመሓደራ ከም ዝኽእላ ሓበርክዎን ሓትነይ ጀይን ድሕሪ ሕጂ ፈሪሄ ኣብ ገዛይ ዝቕመጠሉ ምኽንያት የለን ከመይ ከም ዝትኮስ ተዓሊመ ብረት ክሕዚ ተዳሊኻ ምጽናሕ እዩ በለትኒ ድሕሪ ሕጂስ ኣይድገመን ባኸውን በልኩ ኣዕሚቑ እናስተንፈስኩ ንዳማሰን ሓወይን ነደይን ናብቲ ዝዓነወ ገዛና ኸይደ ይበጻሕክዎም ኣብቲ መቓብር ተንበርኪኸ ካብታ ዝተፈላልናላ ዘጋጥመ ኩሉ ይዕለልክዎም ብዛዕባ ኣብ ቤት ጽሕፈት ውድብ ሕብራት ሃገራት ማለት UN ስራሕ ምጅማረይ መጻእ መደባተይ ይዕለልክዎም ገጾም ክሪኦምን ድምፆም ክሰምዑምን ናፊቐይ ብኽያበልኩ እዚ ናይ ሕጂ ንብዓተይ ግን ናይ ስቅያትን ቅርሕንትን ዘይኮነ ናይ ናፍቖት ነይሩ ቀፂለ ከዓ ናብቲ ቅንዲ ዕላማ ይክድኩ ኣብ ኣጋምሸት ናብቲ ቤት ማእሰርቲ ክበፅሕ ድሕሪ ምኻደይ ኣቶ ሰማና እቲ ሓድሽ ጭቃ ዓዲ ናይ ኮብየ ኮይኑ ተሸይሙ ዝነበረ ረኸብክዎ ኣቶ ሰማና ቅድሚ እቲ ህልቂት ከም መምህር ኮይኑ ዘገልግል ዝነበረ ዓርከቦይ እውን ስለ ዝነበረ ከም ሓወበየ ዝሪኦ ዝነበርኩ ካብቶም 6 ደቁ እቶም 4 ኣብቲ ህልቂት ተቐቲሎም እዮም ደቁ ኣቤድ እግዚኣብሔር ኣለዉ ኢሉ ከኣመን ከም ዝግብኦ ነገርክዎ ሎሚ ነገራት ተቐያይሮም እዮም ንሕና ክንድነፀናንዓኩም ደቅና ተፀናንዕና ኣለኹም ብለኒ ብጉሂ መንፈስ ከም ኣመሓዳሪ መጠን ኣቶ ሰማና ገባርን ሓዳግን ኮይኑ ነቶም ነቲ ከባቢ ዘሰቂዎ ዝነበሩ ኣሸበርቲ ክምርምርን ከኣስርን ስልጣን ነበሮ ካብ ዝኾነ ሰብ ንላዕሊ ከዓ መን እንታይ ከም ዝገበረ ይፈልጥ እዩ ናብኡ መምፅኢ ምኽንያት ከዓ ኣይሰሓቶን ምስቲ ነዲኽን ንዳማሰንን ዝቐተለ ጉሒላ ከራኽበክ ትደሊ ብለኒ እወ በልክዎ ኣቶ ሰመና በቲ ቕፅሪ ቤት ፍርድ ቢሉ ናብቲ ቤት ማሕበስ ገፁ እናሰጎመ በመስኮት ናይ ቤት ጽሕፈቱ ተቐልቂለ ሪኦ ነበርኩ ፀኒሑ ከዓ ንሓደ ዓቢ ሓንከስከስ ዝበለ ሰብኣይ
مس عشاكرو خوينو إنا دفقو كم تصور أخوام ناباي قصهم كنكل مسبلو خا على الخوام مو سنبت بالكو فليتشن زبحال حتى قربيتنا يو أما بقتا مصدقو ممهرتينا نيرنا نويحن ملكعن كبر كداون تزخدن أزيو صفوف منقب زي نبرو سبأيو أبتا عين مدر تعتي أبز نبر كلو كأتلني سميز طوع زنبرين السوم خانو مسفلتكو نفسي رعرع بلني فلتشن يدعين نيريو أتسمنا نفلتشن نبت بيت إحفتي دفيقو مسأتو دركف كفيلو ببركو على باء نلعلت أمت مسبلة خا أنا مخاني فليتو قطوط أماليا مسلاء بغصبتك رؤسه لمريد دفأ تزق أتاقو إيلا تزق بلو سمانا تنسيكا بيت سبان من تاي كم زقتل كيوم نقرأ ندي أنا من تاي كم زقتل كيان نحوان من تاي بجوزمو خمس قرارات كيون نقرأ تنسي أزبلكا تنسي نقرأ سمانا مليسو أو بلاء اتأمسلو سبأيكن كابتا تنبركي خلاز نبري معي مبال أبي اترسحن زتقراددن كداونتي أبتزمه مني مزارع أكلاتو تسقيلو نبرا قربتو تسماليا مسيلو مهمينون تبالاشين يعنتو دمان وشتاتيو نبرا اتحد قوان ملكو عز نبرا قطو بترسيحن شحكيرون زنبرا جحمو تشفينو اتجاما زي نبرا اقارو دمان نغيو نبرا اتترئيتو أحزينو نبعكو فليتشن سيطان أبلبو كأتو سلسفقدلو اتأكي كأن نفسو كم كانسر كوينو بكيلو حجخ أنه قدايناي قداياتو خينو أبسكياتن تعسان ينبر أزيو سحزن كوينو نيرو ناي سدرخ غزاز سرقو نسيو ناي ابوخ ناي حرشا ماشينات اب غزو صنيحنا تغاغيدي عويلو چدرلو نروزن داماسنن مسقتله ناخي دلنيرو نسخه ختموتمو حتى زي بلو نبرتهم كزمتي حسابه أيكون عندي ترسح دقيمو أواترو سقد دحر مبال أعميقي أستنفسكو سمانا بتكابعين تيزو حدس نبرا نبعاتن كنتاتي إنقري لوات أمتني نفلتشن بخليتو حيزو حفاب بلومو انتاي تبلالكا نئما كل انتاي تبلالو بلو فليتشن ينخنخ نبرا نحن سبت راهي قحيلو تأمتني أعنتناقن تراخبا نابو قصي قربيلي إيدو حيزي كسيلي اتقندي كزاربو إليز متاكو زربا تزاربكو يقري للكالوخ لبيه بقصبت رهو بلني أبزبان فلتشن تسعينو زنبرت صرون رقف كبللو خلو تعزبكمو سمانا قدم نعو دقيفون دقوز أمو كلت وتعدرات نخفلو حيزمو كخدو حبيرو مستمرسي لعل عقل نديرو متى
خد قبرت أنا يحكي إما كلي إذا السدرة خذ قتل سب أيو نابا خزم تأكو حتون تلي كخت حتيو أنت دلي خدمة تقف كتبلو الليو يقرأ الكلو كم يلقو خو متقبري لمن تاي يقرأ الكلو اتحق بلس كلو زلك ايزو وهب اتاخ هباز خل هي بنسها طريا بالكو راديو إرنا راديو إرنا كاب كتما باريس محلالف بإرتورن غازت إنياتا زدالو نتسا راديو كابرا سمعتنا كاب كتما باريس زفنو دمت راديو إرنايو ازي تكتاتل وزلهم ناب سومنا مدب سبورت كنسجرينا قدميو غنا نمزخر زينا دقيمي كسمعكم مسألة بدا كورونا فيروس تتحيزو بخراي زمتسن كلتا نفرتي أبا جراج عشيقوت سنحي من قد داير إرترا داقم نابررا نملاس يسرح كم زلو تحبيرو دحرنات سنت بسمت رايز غوم من قد داير إرترا أبا كلتا شحن سلسن بحانت نفاريت نمجمري أوانو نايما قوعزيا بررا كهب كاب جمرلو كساب زوانزي بوحدو 4 جزي كاب سرح دويليو أورات أنكناي زدما سان بقو محدرا مخانو كيلاتات بتداقاقامي قلتو كاب بميازيا كلتا شن عسرانات حيزو دما بسن كلا بدا كورونا فيروس نتفتاتو دو دحر مبالو أبز أوانزي دحري شوعات توارح داقم نمبقاس فسمتي أكالاتو أخيباتات يكايدو من اللهم تفليتو تمن قد أير أبا حدش عمت كلتا شن عسران حدن نابتن أقدمو أقلقلوتات زهبلن زنبرا هاقرات داقم برران مجمار مدب كم زلويم أتوم نزح بريتاز لأخو منشطات زنفتو لومي سولس عسرات كمتياب جمر وورلد تور فولتا تشيكليستا اسبانيا ناتنايل برهانن مرا قدسن كساتو فيهم زم نفرنسايت غانتا كوفيدسن كازاكستانايت غانتا استانان زوكلو تقدادمتي ابزا 10 مدرخات زلو ناي 2882 نطب 8 كيلومتر رحقت كشفونيوم 10 مدرخات حيزو قريب زلو فولتا تشيكليستا اسبانيا اب 8 حدار اب كتما مدريد كزازميو ኤርትራዊ መበቆል ዘሎ ኢብራሂም ዑመር ኣብ ኒውዚላንድ በቀዳም 17 ጥቅምቲ ኣብ ተኻይደ ሓፈሻዊ ምርጫ ኣባል ባይቶ ኮይኑ ተመሪጹ ኣባል እቲ ኣብ ኤርትራ መወዳእታ ዘይብሉን ተጣበቕት ሰባ መሰላት ድማ ምስ ዘመናዊ ባርነት ዝጽብጽብዎን ሃገራዊ ኣገልግሎት ዝነበረ ኢብራሂም ዑመር ከም ኩሉ ትስደት ዝመረጽ ኤርትራዊ መንእሰይ ኣብ 2003 እዩ ካብ ሃገር ወፂኡ ኣብ ኒውዚላንድ ኣብ ማሕበራውን ፖለቲካውን ንጥፈታት ሃገር በዝለዓለ ክዋሳእ ድሕሪ ምጽናሕ ድማ ኣብዚ ሳልስቲ እዚ ኣብ ተኻይደ ምርጫ ንሰልፊ ዕዮ ብምውካል ተወዳዲሩ ኣባል ባይቶ ሃገር ንምዃን በቂዑ نمسل سدتنياتات مطباق ننوي عامتات لعل قد زبركتو إرتراو كهن أبا موسى زرعي أب سويسرلاند كاب تركب يونيفرسيتي لوزان ناي كبري دكتوريت معركتو هيبوم أبيت علياز مدبرو أكاد سراح محبر أجنسي حبشا زخونو أبا موسى زرعي أب ليبيا بحما كونتات نزودقون أب حردما ناي متحال حدقة نزن سلال ومن زيغاتات إرترا إثيوبيا سودان سومالن كالوتن بمرداء زد تفلتو كهنيوم أزي دمت ريدي رنايو سلام نعاكم يخون زخبركم أفكار سبورت نلومي سولوس عسرا قنبوت زدلنايو مدب سبورت حزنا أب ساعتنا ترخيبنا لنا أبنايلوم مدبنا نتساتفو إرتراوين تقدادمتي ناتنايل برهانن مرهاو قدسن نتفتات قدم بشكلتان كوع الساقرن كندهسينا كم وترو مكتالكم بخبرنا هدم
ኤርትራውያን ተቀዳደምቲ ናትናኤል ብርሃኔ ካብ ፈረንሳይት ክለብ ኮፊድስ መርሃዊ ቅዱስ ካብ ካዛክስታናዊት ክለብ ኣስታና ኣብ መበል 75 ውድድር ወርልድ ቱር ቮልታ ቺክሊስታ እስጳኛ ክስለፉ ምዃኖም ተፈሊጡ። ኣብ ሻምፒዮን ዓለም 2020 ከምኡውን ጂሮ ዲ ኢጣልያ 2020 ብሰሪ ናይ ቪዛ ጸገም ካብ ምስታፍ ዝተሰናኸለ ናትናኤል ጋንቱ ኣቐዲማ ምድላዋታ ብምጅማራ ካብ ቮልታ እስጳኛውን ብተመሳሳሊ ጸገም በኺሩ ነይሩ እዩ። ይኹን እምበር ኣብ ቮልታ እስጳኛ ንኽወዳደር ተመሪጹ ዝነበረ ወዲ ጋንቱ እስጳኛዊ ሄሱስ ሄሬርዳ ብሕማም ኮቪድ-19 ስለ ዝተጠቕዐ መተካእቱ ናትናኤል ከኣቱ ክኢሉ ኣሎ። ወዲ 19 ዓመት ናትናኤል ቅድሚ ሕጂ እውን ኣብ ቮልታ እስጳኛ 2 ግዜ ኣብ ጂሮ ዲ ኢጣልያ 2 እዋናት ከምኡውን ኣብ ቱር ዲ ፍራንስ 2 ግዜ ተቐዳዲሙ ብምንባሩ ናይ ሕጂ መበል 7 ተሳትፉ ኣብ ውድድር ግራንድ ቱር እዩ። ኣብ ቱር ዲ ፍራንስን ጂሮ ዲ ኢጣልያን ሓደ ግዜ ዝተወዳደረ ወዲ 26 ዓመት መርሃዊ ብወገኑ ኣብ ቮልታ እስጳኛ ን5 እዋን እዩ ክቀዳደም። ብሓፈሻ ድማ ኣብ 7 ውድድራት ግራንድ ቱር ይሳተፍ ኣሎ ማለት እዩ። ሎሚ ብወግዒ 173 ኪሎ ሜትር ብዝርሕቀቱ ውድድር መጋረጂኡ ዘቕንጥጥ ቮልታ እስጳኛ ቅድሚ ሕጂ ካብ ዝተለምደ ወጻኢ ማለት ኣብ ክንዲ 21 መድረኻት 18 መድረኻት ጥራዩ ከሰላስል። ኣብዛ 18 መድረኻት ከዓ ብሓፈሻ 2882.8 ኪሎ ሜትር ሸፊኑ 8 ሕዳር ኣብ ከተማ ማድሪድ ክዛዘም እዩ። ኣብ ታሪክ ቅድድም ብሽክለታ ኤርትራን ኣፍሪቃን ዝለዓለ ስም ካብ ዘለዎን ደቂ ኣንስትዮ ሓንቲ ዝኾነት ሞሳና ደበሳይ ኣብዚ ሳልስቲ እዚ ቃል ኪዳን ኣሲራ። ምስ ሮቤል ጸጋይ ዝተባህለ መንእሰይ ቃል ኪዳን ዝኣሰረት ሞሳና 3 ግዜ ሻምፒዮን ክሮኖሜትር ኤርትራ፣ 1 ግዜ ሻምፒዮን ክሮኖሜትር ኣፍሪቃ፣ ሓደ እዋን ድማ ሻምፒዮን ውድድር ጽርግያ ኣፍሪቃ ዝኾነት ሓያል ተቐዳዳሚት እያ። ኣብ ባህር ዳር ኢትዮጵያ ብዝተኻየደ ውድድር ኮንቲኔንታል ሻምፒዮንሺፕ ኣፍሪቃ 2019 ሞሳና ምስ ሓዋ መኽሰብ ደበሳይ ከካብ ጾቶም ቀዳሞት ተዓወቲ ብምዃን ኣብ ዝሓለፈ ክራማት ኣብ ጃፓን ክካየድ ተመዲቡ ኣብ ዝነበረ ውድድር ኦሎምፒክ ንኽሳተፉ ትኬት ቆሪጾም እኳ እንተነበሩ እቲ ውድድር ብምኽንያት ህልው ኩነታት ሕማም ኮሮና ቫይረስ ናብ 2021 ብምስጋሩ ግን ክቀዳደሙ ኣይከኣሉን። እቶም ኣብ ኦሎምፒክ 2020 ንኽወዳደሩ ቦቶም ኣውሒሶም ዝነበሩ ስፖርታውያን ኣብዚ ኣብ 2021 ዝካየድ መተካእቱ ንኽቐርቡ ቦቶም ተሓዚቡ ምህላው ግን ክልቲኦም ኣሕዋት ኣብ ዝመጽእ ክራማት ናብ ጃፓን ከቕንዑ እዮም። በዚ ኣጋጣሚ ረዲኤርና ንሞሳና ደበሳይ ምስ በዓል ቤታ ርሑስ ጋማ ትብል። ኣብ ዝተፈላለየ እዋናት ን5 ደቃ ማለት ንፍረቓልቲ ክንዲሽሕ መኽሰብ ሞሳናን ያዕቆብን ኣብ ቅድድም ብሽክለታ ዘሳተፈ ስድራ ቤት እንዳቦይ ደበሳይ ኣብዚ ሳልስቲ እዚ ብጋማ ሞሳና ጥራይ ኣይኮነትን ተፈሲያ። ኣባል እዛ ስድራ ዝኾነ ያዕቆብ ደበሳይ እውን ምስ ፈረንሳይት ኮንቲኔንታል ክለብ ኒፖ ዴልኮ ዋን ፕሮቫንስ ኮይኑ ንኽቀዳደም ተሰማሚዑ ኣሎ። ኣብዚ ሒዝናዮ ዘለና ዓመት ማልያ ካልእ ፈረንሳይት ኮንቲኔንታል ክለብ ግሩፓማ ኤፍዲጄ ለቢሱ ዝተወዳደረ ያዕቆብ ምዛ ሓዳስ ክለቡ ናይ 4 ዓመታት ውዕል እዩ ኣትዩ ዘሎ። ተሸላሚ ብጫ ማልያ ቱር ዴ ለስፖር 2019 ከምኡውን ወናኒ ማልያ ንጉስ ዓቐብን ጻዕዳ ማልያ ብሉጽ መንእሰይን ዙሩዋንዳ 2019 ዝኾነ ወዲ 21 ዓመት ያዕቆብ ካብ 2021 ኣትሒዝዩ ብስም ክለብ ኒፖ ዴልኮ ዋን ፕሮቫንስ ክቀዳደም። እዛ ክለብ ኣብ ዝሓለፈ ወርሒ እውን ንኤርትራዊ ተቐዳዳማይ ቢንያም ግርማይ ወይ ጠቃር ብተመሳሳሊ ናይ 4 ዓመታት ውዕል ከም ዘፈረመቶ ዝዝከር እዩ። ማሕበር ኩዕሶ እግሪ ምብራቕን ማእከላይን ኣፍሪቃ ማለት ሴካፋ ኣብ ዝመጽእ ወርሒ ሕዳርን ታሕሳስን 2 ዝተፈላለዩ ናይ መንእስያት ውድድር ከካይድ ምዃኑ ብወግዒ ኣፍሊጡ። ሴካፋ ነዚ ውሳኔ ዝሓለፈ ሰሙን መንገዲ ፈጻሚ ኣካሉ ኣብ ኣሩሻ ታንዛንያ ድሕሪ ዘካየዶ ርክብ እዩ። ብመሰረቲ ተበፂሑ ዘሎ ውሳኔ ካብ ሕዳር 22 ክሳብ 6 ታሕሳስ ናይ ትሕቲ 20 ዓመት መጻረይ ውድድራት ንዋንጫ ኣፍሪቃ ኣብ ታንዛንያ፣ ካብ 13 ክሳብ 28 ታሕሳስ ናይ ትሕቲ 17 ዓመት መጻረይ ውድድር ንዋንጫ ኣፍሪቃ ኣብ ሩዋንዳ ክሰላሰል እዩ። ኣብ ነፍሲ ወከፍ እዚ ውድድር 10 ሃገራት ኣብ 2 ጉጅለ ተደላዲለን ክሳተፋየን። ካብ ነፍሲ ወከፍ ምድብ ቀዳመይትን ካልእይትን ዝወፃ 2 ዕዉታት ሃገራት ናብ ፍርቂ ፍጻሜ ክሓልፋየን። ኣብ መወዳእታ ድማ ካብዘን 4 ዝተዓወታ 2 ንፍጻሜ ዝተሰዕራ 2 ኸ ንደረጃ ክቆራቆሳየን። እተን 10 ኣብዚ ውድድር ክሳተፋ ምዃነን ንሴካፋ መረጋገፂ ሂበን ዘሎ ሃገራት ኤርትራ፣ ኢትዮጵያ፣ ሩዋንዳ፣ ቡሩንዲ፣ ታንዛንያ፣ ኡጋንዳ፣ ደቡብ ሱዳን፣ ጅቡቲ፣ ሱዳንን ኬንያን እየን። ካብተን 12 ኣባላት ሴካፋ ዛንዚባርን ሶማልያን ካብዚ ውድድር በኺረን ኣለዋ። እቲ ማሕበር ኣብ ቀረባ እዋን ንመደብ ናይቲ ግጥማት ኣመልኪቱ ዕጫ ከውፅእ ምዃኑ ወሲኹ ሓቢሩ ኣሎ። ብዘይካ ሴካፋ እንገቲ ሃገራት ታንዛንያን ሩዋንዳን ብምኽንያት ህልው ኩነታት ኮቪድ-19 ንድሕነትን ቅድመ ምድላዋትን ኣመልኪተን ነተሳተፍቲ ሃገራት ኣድላይ ውሕስነት ክህበን ጠሊቡሎ። ቤት ጽሕፈቱ ኣብ ናይሮቢ ኬንያ ዝኾነ ሴካፋ ኣብ 1926 ዝፈለመ ናይ ኣፍሪቃ ዝገደመ ማሕበር ኩዕሶ እግሪ እዩ።
بقدام 3 ጥቅምቲ ጀመረ መበል 130 ውድድር ግራንድ ቱር ጂሮ ዲ ኢጣልያ ከሳብ ብቅድሚ ትማል ሰንበት 15 መድረኻት ኣሰላሲሉ ኣብዚ ዙር ምስ ብጾት ኮይኑ ንኢጣልያዊ ወዲ ጋንቱ ዶሚኒኮ ፓዞቪቮ ኣብ ምድጋፍን ምክንኻንን ዝርከብ ኤርትራዊ ተቀዳዳማይ ደቡብ አፍሪካዊት ክለብ ኤንቲቲ አማኑኤል ገብረ እግዚአብሔር ዝተዋህቦ ዕዮ ብግቡእ ይዕምም ኣሎ ፖርቱጋላዊ ተቀዳዳማይ ክለብ ደቾኒክ ኩዌክ ስቴፕ ጆይ አልማይዳ ብ59 ሰዓታት 27 ደቂቃን 39 ካሊታትን ንመወዳደርቱ በሊጹ ብጊዜ ቀዳማይ ንዝኾነ ተወዳዳራይ ንዝለብሳ ሮዛ ማልያ ተቆጻጺርዋ ይርከብ ኔዘርላንዳዊ ተቀዳዳማይ ክለብ ሳንዌብ ቪልኮ ኬልዶማን ወገኑ ካብ አልማይዳ ብ15 ካሊታት ጥራይ ድሒሩ ብናይ ቀረባ ርሕቀት ይስዕበሎ ዶሚኒኮ ፓዞቪቮ ድማ ብ3 ደቂቃን 50 ካሊታትን ተፈንቲቱ መበል 8ይ ደረጃ ሒዝሎ ቀጠልያ ማልያ ቅጽበታ ውድድር ምስ ፈረንሳዊ ተቀዳዳማይ ክለብ ግሩፓማ ኤፍዲጄ ሞድ ደማሬ ጻዕዳ ማልያ ብሉጽ መንሰይ ምስ ጆይ አልሜይዳ ማልያ ንጉስ ዓቐብ ምስ ኢጣልያዊ ተቀዳዳማይ ክለብ ቪኒ ዛቡ ጆቫኒ ቪስኮንቲ ኣለዋ ብጋንታ ክለብ ኢኒዮስ ግሬናዲስ ደቾኒክ ኩዊክ ስቴፕን ሳንዌብን ካብ ቀዳማይ ክሳብ ሳልሳይ ተርታብ መሓዝ ይመርሓ ትማሊ ዕሪፉ ዝወዓለ ጂሮ ዲ ኢጣልያ ሎሚ ኣብ መበል 16 መድረኽ 229 ኪሎ ሜትር ክጓዓዝዩ ኣብ ዝሓለፈ ቀዳመ ሰንበት ኣብ ውድድር ሊግ 1 ፈረንሳ ክለብ ፓሪስ ሳን ዠርማ ናብ ደቡባዊ ዞባ ሃገር ተጓዒዛ ኣንጻር ክለብ ኒምስ ገጢማ ነይራ ኪሊያን ምባፔ ክልተ ኣሌክሳንድሮ ፍሎሬንዝን ፓብሎ ሳራቢያን ድማ ነፍሲ ወከፎም ሓንቲ ብዝቕጸሮን ሸቶታት ብገፊሕ 4 ብባዶ ተዓዊታ ንመኽፈቲ ጎል ፓሪስ ሳን ዠርማ ዘመዝገበ ኪሊያን ምባፔ ንሰኪዕ ተጸጋንታ ምስ ደፈረ ሓጎሱ ኣብ ትሕቲ ማልዩ ንዝተጻሕፈ መልእኽቲ ናብ ዓይኒ ካሜራ ቅልዕ ብምግባር እዩ ጸንቢሉ እቲ እዚ ወዲ 20 ዓመት ፈረንሳዊ ኣጥቃዒ ዘመሓላለፎ መልእኽቲ ናብ ደጋፊ ክለብ ፓሪስ ሳን ዠርማ ዝኾነ ሉቃስ ዝተባሃለ ቆልዓ ዝዓለመ ኮይኑ ኣጆኻ ትባዕ ሉቃስ ኣብ ጎንኻ ኣለኹ ይብል ሉቃስ ኣብዚ ሕጂ እዋን ብሕማም ካንሰር ተጠቂዑ ዝርከብ ወዲ 8 ዓመት ቆልዓ እዩ ጎኒ ጎንቲ ዘመሓላለፎ መልእኽቲ ብመንገዲ ካሜራውን ንሉቃስ ክስዕሞ ዝፈተነ ምባፔ ነቲ ዝገበሮ ጽምብል ኣመልኪቱ ንጋዜጠኛታት ኣብ ዝሃቦ መብርሂ ዓርከይ ንዝኾነ ሉቃስ ከበራትዕ ፈቲነ ንሕና ሓለፋ ዘለና ኢና በንጻሩ ድማ ነዚ ንሕና እንረኽቦ ሓለፋ ክረኽቡ ዘይካሉ ጥዕና ዘይብሎም ዘይዕድለኛታት ሰባት ኣለዉ ኢሉ ኣብ ዝሓለፈ ወርሒ ናሓሰውን ክለብ ፓሪስ ሳን ዠርማ ሉቃስ ነቲ ምስ ባየር ሙኒክ ዘካየደቶ መዛዘሚ ገጠም ሻምፒዮንስ ሊግ ኤውሮጳ ንኽዕዘብ ዕድመ ጌራትሉ ነይራ እዚ ዘመን ዘመነ ማሕበራዊ ሚድያ እዩ ፌስቡክ ዩቱብ ኢንስታግራም ትዊተር ቲክቶክ ስናፕቻት ወዘተረፈ ካሚዮ ዝተባህለ ሓደ ዓውዲ ናይ ማሕበራዊ ሚድያ ከም ዘለኸ ትፈልጡ ዶ እዚ ማሕበራዊ ሚድያ እዚ ልዕሊ 30,000 ዝኾኑ ኣብ መላእ ዓለም ዝርከቡ ህቡባትን ሱምያትን ሰባት ማለት ሴሌብሪቲ ንኣድነቕቶም ከም እንቋዕ ኣብ ፀሓካ እንቋዕ ሓጎሰካ ሰላምታን ካልእን ዝኣመሰሉ ንመርዓ ዕለተ ልደትን ዝተፈላለየ ኣጋጣሚታትን ዝምልከት ውልቃዊ ቪድዮ ዝልእክሉ ዓውዲ እዩ ኢጣልያዊ ኣካፋሊ ክለብ ቼልሲ ጆርጂኒዮ ኣብዚ ቀረባ እዋን ናብ ካሚዮ ካብ ተጸንበሩ ህቡባት ሰባት ሓደ እዩ ደገፍቲ ቼልሲ ጆርጂኒዮ ምናልባት መንገዲ ቪድዮ ስምኩም ጠቂሱ ናይ እንቋዕ ሓጎሰኩም ወይ እንቋዕ ተወለድኩም መልእኽቲ ክልእከልኩም ተዳእደሊኹም 183 ዩሮ መኽፋል ከድልየኩም እዩ ከቢሩ ዶ ትብሉ ኣለኹም ካብዚ ዝተዓጻጸፈ ወጋውን ኣሎ ንዓለምና ኣርሓታት ተጓሰጥቲ ማኒ ፓኩዮ ወይ ከዓ ፍሎይድ ሜይዌዘር ቪድዮ ከስርሕልኩም ተዳእ ኮይኖም 920 ዩሮ ካሕትኹም እዮም ሓደ ካብ ወነንቲ ካሚዮ ማርቲን ብሌንኮው ደጋፊ እንግሊዝ ክለብ ብራይተን እዩ ጆርጂኒዮ ከዓ ኣብ ዝሓለፈ ወርሒ መስከረም ኣብ ጽባሕቲ ቼልሲ ንብራይተን 3-1 ዝሰዓረትላ ዕለት እዩ ኣባል እዚ ማሕበራዊ ሚድያ ኮይኑ ኣብቲ ግጥም ድማ ንመኽፈቲት ሸቶ ጋንቱ ካብ ፍጹም ቅላዕ ኣመዝጊቡ ብሌንኮው ከዓ ትማሊ ምሸት ንጋንታና ጎል ስለ ዘእተወሎም ኣብ ካሚዮ ክጽምብሮ ኣይግባእን ነይሩ ናይ ብሓቂ ዘቐንዝዩ በቲ ኮይኑ በቲ ግን ጆርጂኒዮ ኣብ ካሚዮ ኣትዩሎ ብምባል ተዋዝዩ ጆርጂኒዮ ብወገኑ ኣብ ልዕሊ ብራይተን ጎል ብምእታው ንብሌንኮው ስለ ዘሕዘኖ ናይ ላግፂ ቅሬታ ሓቲቱ ሕጂ እውን ካብ ማሕበራዊ ሚድያ ከይወፃና ካብ ካሚዮ ናብ ኢንስታግራም ክንሰግር ኣሰልጣኒ ሊቨርፑል የርገን ክሎፕ ዘይከም ብዙሓት ኣሰልጠንቲ ናይ ማሕበራዊ ሚድያ ሕሳብ የብሉን እዚ ግን ንተጻወቱ ኣብ ሶሻል ሚድያ ኣይከታተሎምን እዩ ማለት ኣይኮነን ንሱ ኣብ ዝሓለፈ መዓልታት ምስጢራዊ ናይ ኢንስታግራም ሕሳብ ከም ዘለዎን ካብ ካልኦት ብዝተፈልየ ድማ ንእንግሊዛዊ ኣካፋሊኡ ኣሌክስ ኦክስሌድ ቻምበርሌን ከም ዝከታተሎን ገሊጹ ክሎፕ ካብ ዝሓለፈ ክረምቲ ጀሚሩ ናይ ኢንስታግራም ሕሳብ ኣለኒ ንኹሎም ተጻወተይ ድማ እንታይ ከም ጽሕፉን እንታይ ከም ዝለጥፉን ይርዮም እየ ብፍላይ ሰሓቢ ህይወት ንዘሕልፉ ዘለው ኦክስን ኣፍቃሪቱን ድሕሪ ምባሉ ነቲ ሚድያ ከመይ ከም ዝረኸቦ ክገልጽ እንከሎ ከዓ ኣብ ክንዲ ሓቀኛ ስመይ ምስጢራዊ ስም እየ ዝጥቀም
ኣብ ሶሻል ሚድያ ብፍጹም ንጡፍ ኣይከውንን እየ ክጥቀም ከለኹ ግን ብሓቂ ዘዛኒን ዘዘናግዕን እዩ እቲ ጽቡቕ ነገር ዕለተ ልደት ስለ ዝነግር ንተጻወተይ ርሑስ ዕለተ ልደት ክብሎም ዘዘኻኽረኒ ምዃን እዩ ኢሉ ምስ ምዕባለ ቴክኖሎጂ ኣብዚ እዋን እዚ ስራሓ ዘለዋ መካይን ካብ ግዜ ናብ ግዜ እናተረቓቓየን ዝኸዳ ዘለዋ በብእዋኑ ካብ ዝተኣታተወን ምስ ግዜ ዝመፅን ዝመፅእ ዘሎን ሓደሽቲ ምህዞታት ኣገልግሎታትን ኣጠቓቕማን መካይን ብዙሕ ክጥቀስ ዝኽእል እኳ እንተኾነ ሓደ ካብኡ ግን መካይን ኣልኮል ከም ዘለልያ ጌረን ምስርሕን እዩ እዚ ምህዞ እዚ ብሰታያት ቀለስቲ መካይን ዝስዕብ ሓደጋን መቕዘፍትን ንምቁፅጻርን ደው ንምባሉን ተባሂሉ ዝተኣታተወ ምህዞ እዩ ኣብ መደብ ስፖርት ብዛዕባ ሳዕቤን ሰቲኻ ምዝዋር ከነስተምር ዝደለና ከይመስለኩም ኣይፋል እንታይ ዳ እቲ ጉዳይ ከም ዝስዕብ እዩ ኣብ ዝሓለፈ መወዳእታ ወርሒ መስከረም እዩ እንግሊዛዊት ክለብ ኦክስፎርድ ምስ ክለብ ኣርኒንግተን ስታሊንግ ግጥም ነይርዋ ነቲ ግጥም ንምስልሰልካ ኣብታ ወትሩ ካብ ከተማ ናብ ከተማ እትጓዓዝ ዘላ ኣውቶቡስ ተሳፊራ እንተኾነ ግን መራሒ መኪና መፍትሑ ሰኺዑ ነታ ኣውቶቡስ ከበግሳ እንተበለ ኣውቶቡስ ሆየ ናበይ ምንቕ ክትብል ደጋጊሙ እንተፈተነ ዕጭላ ኣቕበፀት ምኽንያት መሕንገዲእኻ እቲ ኣልኮል ዘለለ ኣካላ ማለት ሰንሰር ሽታ ናይ ኣልኮል ኣብታ መኪና ከም ዘሎ ስለ ዘረጋገጸ እዩ መራሒ ኣውቶቡስ ይኹን ኣብቲ ኣውቶቡስ ተሳፊሮም ዝነበሩ ብምሎም ኣባላት ጋንታውን ዝኾነ ይኹን ኣልኮላዊ መስተ ኣይለኸፉን እሞ እቲ ኣልኮል ዳ ካበይ መፀ ብመሰረት ኣብዚ እዋን እዚ ስራሓሉ ዘሎ ፕሮቶኮል ምግታዕ ሕማም ኮሮና ቫይረስ እቲ ኣውቶቡስ ንኣባላት ጋንታ ቀድሚ ምስፋራ ፀረ ባክቴርያ መድሃኒት ክትንፀግ ነይርዋ ተነፂጋ ድማ ይኹን እምበር እቲ መድሃኒት ኣልኮላዊ ትሕዝቶ ስለ ዝነበሮ በቲ ኣውቶቡስ ተለልዩ ነታ መኪና ክሓልካ ክኢሉ ዝኾነ ይኹን እቶም ተጻወቲ ኣብቲ ግጥም ክርከቡ ስለ ዝነበሮም ገለ ብናይ ውልቂ መኪኖም ገለኻ ብታክሲ ተጓዮም ሂፍ እናበሉ ኣብ ዝደለይዎ ሜዳ በጽሑ መጀመርያ ፀወታ ዘበስር ፊስካ ቀድሚ ምፍሑ ስለ ዘርከቡኻ ኣብ ሰዓቶም ፀወቶም ኣሰላሲሎም በንጻር ናይቲ ኣብ ተካል ብዕራይ ውዒልካስ ኣብ ተካል ሰበይቲ ዝብል ምስላኻ ሰሊጥዎም 4-1 ተዓዊቶም ወፂኦም ብቅድሚ ትማል ሰንበት ኣብ ውድድር ኩዕሶ እግሪ ሱፐር ሊግ ደቂ ኣንስትዮ እንግሊዝ ንግጥማት ክለባት ኤቨርተንን ብራይተንን ዝመርሐት ማእከላይ ዳኛ ሉሲ ኦሊቨር ዓብዪ ጌጋ ፈጺማ ኣብ ፀወታ ቀዲማ ብጫ ካርድ ወሲዳ ዝነበረት ኣጥቃዒት ኤቨርተን ካትሌ ግሪን ኣብ መበል 80 ደቓይቕ ዳግማይ በደል ኣብ ዝፈጸመትሉ ዳኛ ካልአይቲ ብጫ ካርድ ዳርያ ብቐይሕ ካብ ሜዳ ኣብ ክንዲ ተባረራ ብዘይ ምስትውዓል ፀወታ ክትቀጽል ፈቒዳትላ ብመሰረት ሕጊ ኩዕሶ እግሪ ሓንቲ ተጻዋቲት ኣብ ሓደ ግጥም ክልተ ብጫ ካርድ ምስ ትርኢ ሜዳ ሓዲጋ ናብ ትሪቢን ወይ ከዓ ናብ መቐየሪ ክዳን ከተምርሕ ኣለዋ ይኹን እምበር ዳኛ ሉሲ ነዚ ሕጊ ከተተግብሮ ኣይተራእየትን ጋንቱ 2-2 ዝተፈላለየትን በዚ ውሳኔ ዝተገረመን ኣሰልጣኒ ኤቨርተን ዊሊ ኪርክ ሓንቲ ተጻዋቲት ክልተ ብጫ ካርድ ወፂዋ ክነሳህ ግጥም ክትቅጽል ምርኣይ ኣዝዩ ዘስደምም ኮይኑ ከምዚ ከጓንፈኒ ንፋልማይ እዋን እዩ ክኸውን ዘይግብኦ ክስተት እዩ ግሪን ተሰጊጋ እንተትኸውን ነይራ ተሪፉ ኣብ ዝነበረ 10 ደቓይቕ ጸቕጢ ፈጢርና ክንዕወት ዕድል ነይሩና ናይ ብሓቂ ዳኛ ዘበሳጩ ጌጋያ ፈጺማ ኢሉ ዳኛ ሉሲ ኦሊቨር በዓልቲ ቤቱ ንማእከላይ ዳኛ ፕሪምየር ሊግ ማይክል ኦሊቨር እያ ማይክል ኦሊቨር እውን ንባዕሉ ውላዱ ንማእከላይ ዳኛ ዝነበረ ክሊቭ ኦሊቨር እዩ ጌጋ መናብርቲ ደቂ ሰብ እኳ እንተኾነ ሉሲ ንገዛእ ርእሳ ዳኛ በዓል ቤታ ድማ ዳኛ ሓማውን ዳኛን ከለውያ ነዚ መባእታዊ ጌጋዚ ፈጺማ ወዲ ሰራሕ ማዕጾ ዝብወሰዶ ዝብልኹም ከምዚ እዩ በቲ ኮይኑ በቲ ሉሲ እታ ከምዚ ዓይነት ጌጋ ዝፈጸመት ናይ ፈለማ ዳኛ ኣይኮነትን እንግሊዛዊ ማእከላይ ዳኛ ግራም ፖል እውን ኣብ ጀርመን ኣብ ዝተኣንገደ ዋንጫ ዓለም 2006 ተመሳሳሊ ጌጋ ፈጺሙ ነይሩ እዩ ንሱ ኣብ ናይ ምድብ ጾታ ንግጥም ክሮሽያን ኣውስትራልያን እናመርሐን ከሎ ንክሮሽያ ዩሱፍ ሲሙኒች ኣብ መበል 61 ደቂቕ ብጫ ካርድ መዚዝሉ ኣብ መበል 9 ደቂቕ እውን ብጫ ካርድ ደጊሞ ብቐጥታ ደሪቡ ብቐይሕ ካርድ ኣብ ክንዲ ካብ ሜዳ ዘፋንዎ ከዓ ብሸለልትነት ፀወቱ ንኸሰላሰል ዕድል ሂብዎ 3 ደቂቕ ጸኒሑ ድማ ሳልሰይቲ ብጫ ካርድ ብምርኣይ ቀይሕ ካርድ ደሪቡ ናብ ክፍሊ ምሕፀብ ሰብነት ልኢኽዎ እታ ካብ ጉጅላ ካልኣይ ደረጃ ሒዛ ናብ ዝቐጽል መድረኽ ንእተሓልፍ ጋንታ ዝውስን ዝነበረ ግጥም 2-2 ብምፍጻሙ ኣውስትራልያ ናብ መድረኽ ኣውዲቕካ ምሕላፍ ሰጊራ ምናልባት እቲ ውፅኢት ንኣውስትራልያ በኣሉታ እንተዝጸሉ ነይሩ ግን እቲ ግጥም ንኽድገም ተኽእሎ ነይርዎ በቲ ኣብቲ እዋን ግራም ፖልን ተሓጋገዝቱ ፊል ሻርፕ ግሌን ተርነርን ኬቪን ስቶትን ዝፈጽምዎ ጌጋ ብኣጉ ካብ ዋንጫ ዓለም ተፋንዮም ናብ ሃገሮም ኣምሪሖም ፖል ከም ምኩርን ኣብቲ ግዜ ትኻ ኣብ እንግሊዝ ብቐዳማይ ደረጃ ስራዕ ዳኛን ምንባሩ መጠን እቲ ዝገበሮ ጌጋ ስለ ዘይተዋሕጠሉን ድቃ ስለ ዝኸሎን ኣብ ኣህጉራዊ ግጥማት ካብ ምድናይ ንርእሱ ብምግላል ኣብ 2007 ጠቕሊሉ ክሳብ ዝሰናበት ኣብ ውሽጢ ሃገር ጥራይ ተደሪቱ ስርሑ ቀጺሉ
ናይ ሎሚ ዓመተ ስፖርት ውድድር ሻምፒዮንስ ሊግ ኤውሮጳ ሎሚ ምሸት ክጅምር እዩ በቲ ወፂ ዘሎ መደብ መሰረት ካብ ጉጅለሰ ሰዓት 10 ናይ ምሸት ቸልሲ ምስ ሲቪያ ሬንስ ምስ ክራንስዳር ካብ ጉጅለረ ሰዓት 7:55 ዘኒት ሳይንት ፒተርስበርግ ምስ ክለብ ብሩጅ ሰዓት 10 ላዚዮ ምስ ቦሩሺያ ዶርትሞንድ ካብ ጉጅለሸ ሰዓት 7:55 ዲናሞ ኬቭ ምስ ዩቬንቱስ ሰዓት 10 ባርሴሎና ምስ ፈረንክ ቫሮስ ካብ ጉጅለቀ ሰዓት 10 ፓሪስ ሳን ዠርማ ምስ ማንቸስተር ዩናይትድ ኤርቢ ላይፕዚግ ምስ ኢስታንቡል ባሳክሲሄር ክጋጠማየን ጽባሕ ረቡዕ ምሸት ድማ ካብ ጉጅለሄ ሰዓት 7:55 ዛልስቡርግ ምስ ሎኮሞቲቭ ሞስኮ ሰዓት 10 ባየር ሙኒክ ምስ አትሌቲኮ ማድሪድ ካብ ጉጅለለ ሰዓት 7:55 ሪያል ማድሪድ ምስ ሻክታር ዶኔስክ ሰዓት 10 ኢንተር ሚላን ምስ ቦሩሺያ ሞንሸን ግላድባሽ ካብ ጉጅለሄ ሰዓት 10 ማንቸስተር ሲቲ ምስ ፖርቶ ኦሎምፒያኮስ ምስ ማርሴይ ካብ ጉጅለሜ ሰዓት 10 አያክስ ምስ ሊቨርፑል ሚድላንድ ምስ አትላንታ ክፋለማየን ዝኸበርኩም ተኸታተልትና ንሎሚ ተዳልዩ ዝነበረ መደብ ስፖርት ተፈጺሙሎ ዝመጽ ሰሉስ ብኻልእ ትሕዝቶ ክንራኸብ ኢና በብዘለናዮ ሰላም እንትዕናን